ሰሜን ኮርያ ሓንቲ ኣብ ዓለምና ካብ ዘለዋ ሓያላን ሃገራት ትፍራሕ ከም ዝኾነት ማንም ዝዛረበሉ ተራ ነገር እዩ። እዚኣ ሃገር ሮኬት ሚሳኤል ክለዓል ከሎ መቸም ኩሉ ግዜ ንሳ ምስ ተጠቐሰትን ብእገዳን ካልእን ልባ ዘጥፍኡላ ሃገር እያ። እቲ ዘገርም ግና እዚ ኩሉ ብጉሮሮኣ ሒዞማ ከለዉ ከም ተፈራሒት ሃገር ኮይና ምቕጻላ እዩ። ግና እዚ ኩሉ ብእገዳ እንዳተጠላቐየት ከላ ገንዘብ ካበይ ተምጽእ ኢልኩም ትሓቱ ትኾኑ። ምንጪ ገንዘብ ብዙሕ እኳ እንተኾነ፣ የግዳስ ነፍሲ ወከፍ ምንቅስቓሳትካ ብደቂቕ እንዳተኸታተሉ ብሕጋዊ መንገዲ ከይትጓዓዝ መተንፈሲ እንተኸሊኦምኻ ከይፈተኻ ትበላሓት እሞ ምስ ግዜ ቴክኖሎጂ ሰጒምካ ኣብ ናይ ምስርሳር ንጥፈታት ተዋፊርካ ፈቐዶ ባንክታት ዝተኣከበ ገንዘባት መንዚዕካ ብጥበብ ወሲድካ ኣብ ዝደለኻዮ መዓላ ተውዕሎ። በሉ ንሎማዓንቲ ሒዘልኩም መጺአ ዘለኩ ናይ ሰሜን ኮርያ ተባሂሎም ዝእመነሎም ሰርሰርቲ ወይ ድማ ሃከራት እዮም። ነዚ መሳጢ ሜላ ምስርሳር ካበየናይ ሃገር ከም ዝሰረቑ መንዝኡ ንምክትታል ንገለ ቁሩብ ደቓይቕ ብዓቕሊ እዝንኹም ክተለቅሑኒ እንዳተላበኹ ናብኡ ከመሓላልፈኩም። እዚ ጉጅለ እዚ ቀዳማይ ዝተፈልጠን ተሓታቲ ዝኾነሉ መጥቃዕቲ ስርሒት ትሮይ ተባሂሉ ዝፍለጥ ኮይኑ፣ ካብ 2009 ክሳብ 2012 ዝተኻየደ እዩ። እዚ ወፍሪ ሳይበር ስለያ ኮይኑ፣ ውህልነት ሜላታት ተጠቂሙ ንመንግስቲ ደቡብ ኮርያ ኣብ ሴኡል ዝጥቂ እዩ። ኣብ 2011 2013 ኣብ ዝተፈጸመ መጥቃዕቲ እውን ተሓታቲ ነይሮም። ኣብ 2007 ንደቡብ ኮርያ ዕላማ ገይሩ ዝተኻየደ መጥቃዕቲ ነይሮም ይበሃል እዩ። እንተኾነ ግና ክሳብ ሕጂ ክረጋገጽ ኣይተኻእለን። ናይቲ ጉጅለ ኣዝዩ ፍሉጥ መጥቃዕቲ ግና ኣብ 2014 ኣብ ልዕሊ ሶኒ ፒክቸርስ ዝተፈጸመ መጥቃዕቲ እዩ። በቲ ዝተራቐቐ ሜላኡ ገይሩ እዚ ጉጅለ እዚ ሰርሲሩ ብምእታው ኣብ ልዕሊ ሶኒ ፒክቸርስ ብዘውረዶ መጥቃዕቲ እዞም ሰርሰርቲ ምስ ግዜ ክሳብ ክንደይ ምዕቡላትን ሓያላን ምዃኖም ኣመስኪሮም ጥራሕ ዘይኮነስ ጎሊሆም ንክረኣዩ ሓጊዝዎ እዩ። መዓስ ንሱ ጥራሕ፣ ጉጅለ ላዘረስ ኣብ 2015 ካብ ባንክ ዶል ኣስትሮ ኣብ ኤኳዶር 12 ሚልዮን ዶላር ኣሜሪካ፣ ካብ ባንክ ቬትናም ቲን ፎንግ ድማ 1 ሚልዮን ዶላር ኣሜሪካ ከም ዝሰረቐ ተገሊጹ እዩ። ኣብ ፖላንድን ሜክሲኮን ንዝርከባ ባንክታት እውን ዒላማ የእትዮሞም ነይሮም። እቲ ኣብ 2016 ዝተፈጸመ ዕዉት መጥቃዕቲ ምዝማት ኣብ ልዕሊ ባንክ ባንግላዴሽ 81 ሚልዮን ዶላር ኣሜሪካ ምዃኑ ዝተራቐቐን ዝተዋሃደ መጥቃዕቲ ምንባሩ ንሳቶም ገይሮሞ ኣብ ዝብል መደምደምታ ተበጺሑ። ኣብ 2017 ጉጅለ ላዘረስ ካብ ርሑቕ ምብራቕ ኣህጉራዊ ባንክ ታይዋን 60 ሚልዮን ዶላር ኣሜሪካ ከም ዝሰረቐ እኳ እንተተገልጸ፣ እቲ ጭቡጥ መጠን ዝተሰርቀ ገንዘብ ንጹር ግና ኣይኮነን። መብዛሕትኡ ካብቲ ዝተዘመተ ገንዘብ እውን ከም ዝተመለሰ ተገሊጹ እዩ። ድሕሪ እቲ ጉጅለ መን ከም ዘሎ ንጹር ኣይኮነን። እንተኾነ ግና ጸብጻባት ማዕከናት ዜና ከም ዝገልጽዎ እንተኾይኑ፣ እቲ ጉጅለ ምስ ሰሜን ኮርያ ርክብ ከም ዘሎ ይሕብር። እቲ ኣብ ሓምለ 2009 ኣብ ደቡብ ኮርያ ኣሜሪካን ኣብ ልዕሊ ዓበይቲ መንግስታት መራኸቢ ብዙሓን ዜናን ፋይናንሳዊ መርበባት ሓበሬታ ዝተኻየደ ዝተፈጸመ ሳይበር መጥቃዕቲ ኣዝዩ ዘገርምን ተኸታታሊ ዝተዋሃደ ሳይበር መጥቃዕቲ ነይሩ። እቲ መጥቃዕቲ ንሓደ ቦትኔት ብብዝሒ ዝተጨወያ ኮምፒውተራት ብምንቅስቓስ ዘጠቓለለ ኮይኑ፣ እዚ ድማ ብሰንኪ ወሓዚ ትራፊክ ብዲዶስ መጥቃዕቲ ዝፍለጥ ኣገልግሎቶም ልዕሊ ዓቐን ክጽዕኑ ብዝብል ዕላማ ብተንኮል ናብ ዕላማ ዝገበሩ መርበባት ሓበሬታ ዝኣተወ እዩ። መብዛሕትአን እተን ዝተጨወያ ኮምፒውተራት ኣብ ደቡብ ኮርያ እየን ነይረን። እቲ ናይተን ዝተጨወያ ኮምፒውተራት ቁጽሪ ብግምት ብዝሕ ዝበላ እየን፣ ኣስታት 20,000 ብመሰረት ሃገራዊ ኣገልግሎት ስለያ ደቡብ ኮርያ፣ ኣስታት 50,000 ብመሰረት ጉጅለ መልሲ ቴክኖሎጂ ጸጥታ ሲሜንቲክ፣ ከምኡውን ልዕሊ 166,000 ብመሰረት ሓደ ቬትናማዊ ተመራማሪ ጸጥታ ኮምፒውተር። ንሎግ ፋይላት ናይቶም መጥቃዕቲ ዝፈጸሙ ሰባት ዝቆጻጸሩ ዝነበሩ ክልተ ኣገልገልቲ ዝተገለጸ ምርመራ ከም ዘመልክቶ፣ ብውሑድ 39 መርበባት ሓበሬታ ኣብቲ ኣብ ሓደጋ ዝወደቐ ስርዓት ዝተዓቀቡ ፋይላት መሰረት ብምግባር ኣብቲ መጥቃዕቲ ዕላማታት ምዃኖም ኣረጋጊጹ። ዕላማን ግዜ ናይቲ መጥቃዕቲ ኣብታ ሰሜን ኮርያ ናብ ሓጺር ርሕቀት ባላስቲክ ሚሳኤል ፈተነ ኣብ ዝገበረትሉ መዓልቲ ዝጀመረ ካብ ሰሜን ኮርያ ክኸውን ይኽእል እዩ ዝብል ሓሳባት ኣስዒቡ ኣሎ። ዋላ እኳ እዞም ሓሳባት ጭብጢ እንተዘይተረኸበሎም፣ እዚ መጥቃዕቲ እዚ ከም መጀመርታ ናይቲ ብላዘርስ ብዝፍለጥ ጉጅለ ስርሒት ትሮይ ተባሂሉ ዝተሰመየ ተኸታታሊ መጥቃዕቲ ዲዶስ እዩ ዝቑጸር። 2013 ደቡብ ኮርያ ሳይበር መጥቃዕቲ ሚሽን ዳርክ ሶል። ምስ ግዜ ካብዚ ጉጅለ ዝመጽእ መጥቃዕቲ እንዳተራቐቐ መጺኡ፣ ሜላታቶም መሳርሕቶም ብዝበለጸ ምዕባለ ውጽኢታዊ ክኾኑ ከኣሉ። እቲ ኣብ መጋቢት 2011 ዝተፈጸመ 10 መዓልታት ዝናብ ተባሂሉ ዝፍለጥ መጥቃዕቲ ንማዕከናት ዜና ደቡብ ኮርያ ፋይናንሳዊ ወሰንቲ ትሕቲ ቅርጺ ዒላማታት ዝገበረ ኮይኑ፣ ኣብ ውሽጢ ደቡብ ኮርያ ካብ ዝርከባ ኮምፒውተራት ዝተበገሰ ዝያዳ ዝተራቐቐ መጥቃዕቲ ዲዶስ ዝሓቖፈ እዩ። እቲ መጥቃዕቲ ብ20 መጋቢት 2013 ብዳርክ ሲኦል ቀጺሉ። እዚ መጥቃዕቲ እዚ ንሰለስተ ኩባንያታት ፈነወ ደቡብ ኮርያ ፋይናንሳዊ ትካላት ሓደ SPN ዒላማ ዝገበረ እዩ። ኣብቲ እዋን ካልኦት ክልተ ጉጅለታት ዝነበሩ ኒው ሮማኒክ ሳይበር ኣርሚ ቲም ሆል ቲም ነቲ መጥቃዕቲ ንሳቶም ገይሮም እኳ እንተተባሃለ፣ ተመራመርቲ ግና ኣብቲ እዋን ጉጅለ ላዛረስ ኢድ ከም ዝነበሮ ኣፍሊጦም ነይሮም። መዓስ እዚ ጥራሕ መጥቃዕቲ ጉጅለ ላዘር ብ24 ሕዳር 2014 ኣብ ዝለዓለ ጥርዙ በጺሑ። ኣብታ መዓልቲ እቲኣ ሶኒ ፒክቸርስ ብዝተፈልጠ መንገዲ ከም ዝተጨወ ዝገልጽ ናይ ሬዲት ጽሑፍ ተራእዩ። እቶም ገበነኛታት ነብሶም ሓለውቲ ሰላም ኢሎም ኣላለዩ። ድሕሪ እቲ መጥቃዕቲ ኣብ ዝነበረ መዓልታት ብዙሕ ዳታ ተሰሪቑ ቀስ ብቀስ ልሒኹ እዩ። ኣካል ናይቲ ጉጅለ እየ ዝብል ሰብ ኣብ ዝገበሮ ቃለ መሕተት ንልዕሊ ሓደ ዓመት ዳታ ሶኒ ክብርብሮ ከም ዝጸንሑ ሓቢሩ። እቶም ሰርሰርቲ ጨወይቲ ቅድሚ ሕጂ ዘይተዘርግሑ ፊልምታት፣ ኢሜይላት፣ ውልቃዊ ሓበሬታ ኣስታት ናይ 4000 ሰራሕተኛታት ክረኽቡ ክኢሎም እዮም። ምዝማት ባንግላዴሽ ባንክ ሳይበር 2016። ዘመተ ባንክ ባንግላዴሽ ሳይበር ኣብ ለካቲት 2016 ዘጋጠመ ስርቂ እዩ ነይሩ። 35 ናይ ምትላል መምርሒታት ብናይ ጸጥታ ሃገራት ብመንገዲ መርበብ ስዊፍት ካብቲ ናይ ባንግላዴሽ ባንክ ዝኾነ ሕሳብ ፌደራል ሪዘርቭ ባንክ ኒውዮርክ ናብ 1 ቢልዮን ዶላር ኣሜሪካ ዝቐርብ ብዘይሕጋዊ መንገዲ ንምስጋር ተዋሂቡ። ካብ ማእከላይ ባንክ ባንግላዴሽ ካብቶም 35 ናይ ምትላል መምርሒታት እቶም ሓሙሽተ 101 ሚልዮን ዶላር ኣሜሪካ ኣብ ምትሕልላፍ ዕዉት ኮይኖም፣ 20 ሚልዮን ዶላር ኣሜሪካ ናብ ስሪላንካ፣ 81 ሚልዮን ዶላር ኣሜሪካ ድማ ናብ ፊሊፒንስ ተረከቡ። ፌደራል ሪዘርቭ ባንክ ኒውዮርክ ብሰንኪ ብጌጋ ዝተጻሓፈ መምርሒ ዝተለዓለ ጥርጠራታት ነቶም ዝተረፉ 30 ትራንዛክሽን 850 ሚልዮን ዶላር ኣሜሪካ ዝግመት ትራንዛክሽን ወይ ድማ ምትሕልላፍ ገንዘብ ክኣግዱ ክኢሉ እዩ። ክኢላታት ጸጥታ ሳይበር ኣብ ሰሜን ኮርያ ዝመደበሩ ጉጅለ ላዛረስ ድሕሪ እቲ መጥቃዕቲ ከም ዝነበረ ገሊጾም። ከመይ ዝኣመሰሉ ክኢላታት ትብሉ ዶ ኣለኹም? ንቐጽል በሉ። መዓስ እዚ ጥራሕ። ግንቦት 2017 ዋናክራይ ራንሶም መጥቃዕቲ። መጥቃዕቲ ዋናክራይን ኣብ መላእ ዓለም ንዝርከባ ትካላት ካብ NHS ኣብ ብሪጣንያ ክሳብ ቦይንግ ዋላ እውን ክሳብ ዩኒቨርሲታት ቻይና ብ12 ግንቦት 2017 ዝሃረመ ሰፊሕ ራንሶም ሳይበር መጥቃዕቲ እዩ። እቲ መጥቃዕቲ ን7 ሰዓታት 19 ደቂቕ ዝቐጸል እዩ። ሮፓል ኣብ 150 ሃገራት ንዝርከባ ኣስታት 200,000 ኮምፒውተራት ከም ዝጸለወን ዝጎድአን ብቀንዲ ድማ ንሩስያ፣ ህንዲ፣ ዩክሬን፣ ታይዋን ከም ዝጸለወ ይግመት። እዚ ሓደ ካብቶም ብክሪፕቶዋርም ዝተጓዓዘ ናይ መጀመርታ መጀመርታ መጥቃዕታት እዩ። ክሪፕቶዎርም ናይ ቀረባ እዋን ዓይነት ቫይረስ ኮምፒውተር ኮይኑ ኣብ መንጎ ኮምፒውተራት ኔትወርክ ብምጥቃም ክጓዓዝ ዝኽእል ኮይኑ TCP ፖርት 445 ይምዝምዝ። ንክትልከፍ ኣብ ሕማቕ ሊንክ ምጥዋቕ ኣየድልን እዩ። እቲ ዋልመር ብባዕሉ ክዝርጋሕ ይኽእል። ካብ ኮምፒውተር ናብ ዝተኣሳሰረ መሕተሚ፣ ድሕሪኡ ድማ ኪንኡ ናብ ተቐራረብቲ ኮምፒውተራት፣ ምናልባት ምስ ዋይፋይ ዝተኣሳሰር ወዘተ። እቲ ፖርት 445 ተቃላዕነት ነቲ ወልማር ኣብ ኢንተርነት ብነጻ ንክንቀሳቐሱ ከምኡውን ንኣሽሓት ኮምፒውተራት ብቅልጡፍ ንክለክፍ ይሕግዝ። መጥቃዕቲ ዋንክራይ ሓደ ካብቶም ናይ መጀመርታ ዓበይቲ ኣጠቃቅማ ክሪፕቶዋርም እዩ። 2017 መጥቃዕቲ ክሪፕቶካረንሲ። ኣብ 2018 ሪከርድ ፊቸርስ ንጉጅለ ላዘር ምስቲ ኣብ ልዕሊ ተጠቀምቲ ክሪፕቶካረንሲ ቢትኮይን ሞነሮን ዝበዝሐ ኣብ ደቡብ ኮርያ ዝፍጸም መጥቃዕታት ዝተኣሳሰር ጸብጻብ ኣውፂኡ ነይሩ። እዞም መጥቃዕታት ብቴክኒካዊ መዳይ ምስቲ ቅድሚ ሕጂ ዋንክራይ ራንስፎርድ ተጠቂሞም ኣብ ልዕሊ ሶኒ ፒክቸርስ ዝተፈጸመ መጥቃዕታት ዝመሳሰል ምዃኑ ተገሊጹ እዩ። ሓደ ካብቲ ላዛረስ ሓከራ ዝጥቀመሉ ዝነበረ ሜላታት ኣብቲ ናይ ደቡብ ኮርያ ሶፍትዌር ምምስራሕ ቃላት ሓንጎማ ሓንጎል ንዘሎ ተቃላሕነት ምምዝማዝ እዩ ነይሩ። ካልእ ሜላ ድማ ዋልማር ዝሓዙ ናብ ደቡብ ኮርያን ተምሃሮ ተጠቀምቲ ከም ኮሎኒክ ዝኣመሰሉ ዋርማም ክሪፕቶካረንሲ ዝለኣኹ ሲፒር ፊሽንግ መሳርሕታት ምጥቃም እዩ ነይሩ። እቲ ተጠቃሚ ነቲ ዋልመር ምስ ከፈቶ ናይ ኢሜይል ኣድራሻታት ፓስወርድ ይሰርቕ ነይሩ። እቲ ጸብጻብ እዚ ናይ መወዳእታ 2017 ወፍሪ መቀጸልታ ናይ ሰሜን ኮርያ ኣብ ክሪፕቶካረንሲ ዘለዋ ተገዳስነት እዩ። እዚ ሕጂ እንፈልጦ ዕደና ራንስፎርም ፍጹም ስርቂ ሓዊሱ ሰፊሕ ንጥፈታት ዘጠቃልል እዩ። እቲ ጸብጻብ ብተወሳኺ ከም ዝሓበሮ ሰሜን ኮርያ ነዞም ናይ ክሪፕቶካረንሲ መጥቃዕታት ተጠቂማ ዙርያ ኣህጉራዊ ፋይናንሳዊ እገዳታት ከተፋኹስ ትጽዕር ነይራ። ሃከራት ሰሜን ኮርያ ኣብ ለካቲት 2017 ካብቲ ናይ ደቡብ ኮርያ ሸርፊ ቢትኮይን 7 ሚልዮን ዶላር ኣሜሪካ ሰሪቖም። ካልእ ናይ ደቡብ ኮርያ ናይ ቢትኮይን ምልዋጥ ኩባንያ ዩቢት ኣብ ሚያዝያ 2017 ኣቐዲሙ ዘጋጠሞ መጥቃዕቲ ስዒቡ 17% ንብረቱ ብሳይበር መጥቃዕቲ ድሕሪ ምስራቑ ኣብ ታሕሳስ 2017 ጥርዓን ምስ ኣቕረበ ላዘር ሰሜን ኮርያውያን ሃከራት በቲ መጥቃዕቲ ተኸሲሶም ግና መዓዝ ዝኣጠም ኮይኑ ኒቺሃሺ ዝተባህለ ዕዳጋ ዕደና ደበና ክሪፕቶካረንሲ ኣብ ታሕሳስ 2017 ልዕሊ 4500 ቢትኮይን ከሲሩ። ብዛዕባ እቶም መርመራታት ዝወፁ ሓደሽቲ ሓበሬታ እቲ መጥቃዕቲ ምስ ላዛረስ ጉጅለ ዝተኣሳሰር ምዃኑ ተሓቢሩ። ኣብ ሰዓቱ ናይ መስከረም 2019 መጥቃዕታት። ኣብ መፋርቅ መስከረም 2019 ኣሜሪካ ብዛዕባ ኤሌክትሪክ ፊሽ ዝብል ስም ዝተዋህቦ ሓድሽ ስሪት ዌልማር ንህዝቢ መጠንቀቕታ ኣውፂኡ እዩ። ካብ መጀመርታ 2019 ጀሚሩ ወከልቲ ሰሜን ኮርያ ኣብ መላእ ዓለም ሓሙሽተ ዓበይቲ ሳይበር ስርቂ ፈቲኑ። ሓደ ካብኡ ካብ ኩዌት ዝርከብ ትካል ዕዉት 49 ሚልዮን ዶላር ሰሪቑ እዩ። ኣብ መወዳእታ 2020 መጥቃዕቲ ትካል መድሓኒት ብምኽንያት እቲ ዝካየድ ዘሎ ለበዳ ኩባንያታት መድሓኒት ዓበይቲ ሽቶታት ጉጅለ ላዘርስ ኮይነን። ኣባላት ጉጅለ ላዘር ሱፐር ፊሽንግ ሜላታት ብምጥቃም ከም ሓለፍቲ ጥዕና ተመሲሎም ንሰራሕተኛታት ኩባንያ መድሓኒት ሓደገኛ መራኸቢታት ሒዞም እንዳተራኸቡ ብዙሓት ዓበይቲ ትካላት ፋርማሲ ዒላማ ከም ዝገበሩ ይግመት። እንተኾነ ግና እቲ እንኮ ዝተረጋገጸ ብኣንጎሎስ ሽወደን ዝውነን ኣስትራዘንካ ጥራሕ እዩ። ብመሰረት ጸብጻብ ሮይተርስ ኣብ ምርምር ክታበት ዝነጥፋ ብዙሓት ሓዊስካ ሰፊሕ ዝርዝር ሰራሕተኛ ዒላማ ተገይሩሎም እዩ። ኣብዚ መጥቃዕቲ ዒላማ ጉጅለ ላዘር እንታይ ምንባሩ ኣይተፈልጠን። እንተኾነ ግና ንመስቀብ ዝሽየጥ ሓበሬታ ምስራቅ ናይ ምድንጋር ወደይቲ ስርዓተ ወጻኢ ዋናነት ዘለዎ ምርምር ተበጻሕነት ምሃብ ከም ዝተደለየ ይግመት። በሉ እዚ እዚ ተጠቒሱ ዘሎ መጥቃዕታት ገለ ውሕድ ካብቲ ብዙሕ። መቸም ስርቂ ጽቡቕ እኳ እንተዘይኮነ ግና ምስተን ኣለዋ ዝበሃላ ምዕቡላት ብቴክኖሎጂ ካልእ ኣብ ጠርዚ ዝበጽሐ ከም በዓል ኣሜሪካ ዝኣመሰላ ተወዳዲርካ ንዐን በሊጽካ ከምዚ ምግባር ቀሊል ስለ ዘይኮነ ብቕዓቶም ብጣዕሚ የደንቕን የገርምን እዩ። የግዳስ እዚ ክእለት ግና ስቕ ኢሉ ዝመጽእ ኣይኮነን። እዞም ሰርሰርቲ ሰሜን ኮርያን ብሙያ ናብ ቻይና ከተማ ሻንጋይ ንፍሉይ ስልጠና ይለኣኹ እሞ ኣብ ኮምፒውተራት፣ ኔትወርካት፣ ኮምፒውተር ሰርቨር፣ ኩሉ ዓይነት ዋልመር ንምዝርጋሕ ዝሰልጥኑ እዮም። ትምህርቶም ኣብ ናይ ውሽጢ ሃገር ዩኒቨርሲቲ ቴክኖሎጂ ኪም ቻክ ዩኒቨርሲቲ፣ ኪም ኢል ሱንግን ዩኒቨርሲቲ ሞራንቦንግን ዘጠቃልል ብዝግባእ ዝተኸታተሉ እዮም። ካብ መላእ ሃገር ዝመጹ በላሕቲ ተምሃሮ ተመሪጾም ን6 ዓመት ብፍሉይ ዝሰልጠኑ ኣዝዮም በላሕቲ ሰባት ድማ እዮም።